ሓደ ኩላትና ክንሰምዖ ደስ ደይብለና ግን ድማ ክንሰምዖ ዘለና ምርር ድበለ ነፃ ዘውጥና ሓቂ ኣሎ። እዚ ሓቂ እዚ ድማ ኣሕዋት ወልሓደ ኣብዛ ሂወት እዚኣ ከድሕነና ዝመፅእ ሰብ የለን። ወልሓደ እኳ ምናልባት እቲ ዘለናዮ ናይታ ሃገር መንግስቲ ወይ እውን ስድራና ቤተሰብና ወይ ድማ የዕሩኽትና ወይ እውን ንበድሕሪ ሕጂ ክመፁና እዮም ኢልና ንፅበዮም ዘለና ዓድላት ንፅበ እንተደኣ ሃሊና እዚኦም ኣይከድሕኑናን እዮም። ምናልባት እዚ ነገር እዚ ኣብቲ መጀመርያ ክንሰምዖ ከለና ምርር ክብለና ዋላ እኳ እንተኸኣለ ግን ድማ ኣብታ ህሞት እቲኣ ኣብ ሂወተይ ኣነ እየ ዘለኹ ናተይ ሂወት ናተይ ሓላፍነት እዩ ኢልና ዝተረዳእናላ ህሞት ወልሓደ ሰብ ዝሕግዘና ከምዘየለ ኣብ ዝተረዳእናሉ ህሞት ሽዑኡ ሓይልና ዝግለጽ እቲ መንታይሲ ትፅቢታትና ኣብ ደገ ዝነበረ ናብ ውሽጢ ተመሊስና ምስቲ ፈጣሪ ሂብና ዘሎ ጸጋታት ስለ ንራኸብ